ሓደ እዋን እዩ፣ ኣብ ሓንቲ ንእሽተይ ዓዲ ኤሚ ዝስማ ጽብቕቲ ጎርዞ ትነብር ነበረት። ጓል 20 ዓመት ኤሚ፣ ሰማያዊ ዓይንን ወርቃዊ ጸጉርን ዝነበራ ኣዝያ ምልክዕቲ ጓል ነበረት። ስድራ ኤሚ ድማ ድኻታት ግን ድማ ሕጉሳት፣ ኣብ ንእሽተይ ገዛ ይነብሩን ነንሕድሕዶም ድማ ኣዝዮም ይፋቐሩን ነበሩ። ኤማ መጽሓፍቲ ምንባብ ትፈቱን ብዛዕባ ዝሓሸ ህይወት ትሓልምን ንፍዕቲ ጎርዞ እያ። ኤማ ሓደ መዓልቲኡ ናብ ዕዳጋ እታ ዓዲ ትኸድ እሞ፣ ኣብቲ ዕዳጋ ጆን ዝበሃል ወዲ ተራኺባ ተላለየት። ጆን ነዊሕን ምልኩዕን ጸሊም ጸጉርን ለዋህ ፍሽኽታን ዝነበሮ፣ ካብ ሃፋትም ስድራ ቤት ዝመጸን ወለዱ ዓብዪ ገዛን ብዙሕ መሬትን ነበሮም። ኤማን ጆንን መሓዙት ኮይኖም ብዙሕ ይዛረቡን ይሓስቡን ይስሕቑን ነበሩ። ኣብ ግራውትን ጥቓ እቲ ፈለግን ምዝዋርን ምዝንጋዕን ይፈትዉ ነበሩ። ጆን ንኤሚ ብዛዕባ ሕልምታቱ ይነግራ፣ ኤሚ እውን ተስፋኣ ንጆን ተካፍሎ። ነንሕድሕዶም ኣዝዮም ዝቀራረቡ ኮይኑ ተሰሚዕዎም። ሓደ መዓልቲ ጆን ንኤሚ፣ "ኤሚዬ፣ የፍቅረኪ እየ፣ ክትመርዐውኒ ዲኺ?" በላ። ኤሚ ኣዝያ ተሓጒሳ፣ "እወ ጆንየ፣ ኣነ እውን የፍቅረካ እየ" በለቶ። ተሓቋቒፎም ድማ ብዛዕባ መጻኢኦም ብሓባር ሓለሙ። ግና ሓደ ሽግር ነበረ። ወለዲ ጆን ንኤሚ ይፈትውዋን። ኤሚ ድኻ ስለ ዝነበረት ንወዶም ብቕዕቲ ኣይኮነትን ኢሎም ሓሰቡ። ኣዶ ጆን፣ "ጆንየ፣ ንኤሚ ክትመርዖ ኣይትኽእልን ኢኻ። ካብ ሃብታም ስድራ ቤት ኣይኮነትን" በለቶ። ኣቦ ጆን እውን ደጊሙ፣ "እወ፣ ካብ ሃብታም ስድራ ቤት ዝኾነት ሰብ ክትረክብ ኣለካ" ኢሉ ንኣዶ ጆን ደገፋ። ጆን ኣዝዩ ሓዚኑ ንኤሚ የፍቅራ ስለ ዝነበረ ክሓድጋ ድማ ኣይደለየን። ንወለዱ ድማ ንኤሚ የፍቅራ እየ፣ ንሳ ለዋህን ጽብቕትን እያ፣ ገንዘብ ድማ ኣገዳሲ ኣይኮነን በሎም። ወለዱ ግን ኣይሰምዕዎን። ንኤሚ ተተመርዒኻያ ኣይክንሕግዘካን ኢና ድማ በልዎ። ኤሚ ብዛዕባ እቲ ሽግር ትፈልጥ ስለ ዝነበረት፣ ንሳ እውን ኣዝያ ሓዘነት። ንጆን ትፈትዎ ስለ ዝነበረት ግና ንዕኡ ጸገም ክትፈጥረሉ ኣይደለየትን። ንጆን፣ "ምናልባት ዘይተመርዓና ይሓይሽ ይኸውን፣ ህይወትካ ከጽግመልካ ኣይደልን እየ" ድማ በለቶ። ጆን ድማ፣ "ኣይፋልክን ኤሚየ፣ ወትሩ ከፍቅረኪ እየ፣ መንገዲ እውን ክንረክብ ኢና" በላ። መዓልታት ሓሊፉ፣ ጆን ድማ ንወለዱ ከእምኖም ፈቲኑ፣ ንሳቶም ግን ሓሳቦም ኣይቀየሩን። ስድራ ቤት ኤሚ እውን ብዛዕባ እቲ ሽግር ይፈልጡ ስለ ዝነበሩ፣ ብዛዕባ ኤሚ ይሻቐሉ ነበሩ። ኣዲኣ ንኤሚ፣ "ኤሚየ፣ ንፈትወኪ ኢና፣ ሕጉስቲ ክትኮኒ ኢና ንደሊ፣ ግና ምናልባት ንጆን ክትሓድግዮ ይሓይሽ ይኸውን" በለታ። ኤሚ ብዛዕባ ብዙሕ ለይቲ በኸየት፣ እንታይ ክትገብር ከም ዘለዋ ኣይትፈልጥን። ንጆን ትፈትዎ ነበረት፣ ግን ክትሓድጎ ኣይደለየትን። ሓደ መዓልቲ ግን ምስ ጆን ክትራኸብ ወሰነት። "ጆን፣ ኣዝየ ዘፍቅረካ፣ ግን እንተዘይተመርዓና ይሓይሽ ይመስለኒ። ወለድኻ ፈጺሞም ኣይክቕበሉን እዮም። ህይወትካ ድማ ከጽግመልካ ኣይደልን እየ" በለቶ። ልቦም ተሰይሩ፣ "ኤሚየ፣ ብዘይካኺ ክነብር ኣይክእልን እየ፣ ግን እርድአኪ እየ፣ ወትሩ ከፍቅረኪ እየ" በላ። ተሓቋቒፎም ድማ ብሓንሳብ በኸዩ። ፍቕሮም ጽኑዕ ምዃኑ ይፈልጡ ነበሩ፣ ግን ዓለም ኣንጻሮም ነበረት። ኤሚን ጆንን መሓዙት ኮይኖም ክጸንሑ ድማ ወሲኖም፣ ወትሩ ንሕድሕዶም ክደጋገፉ ቃል ተኣታትዮም፣ ልቦም ግን ተሰቢሩ ነበረ። ፈጺሞም ብሓንሳብ ክኾኑ ከም ዘይኽእሉ ፈለጡ። ኤሚ ምስ ስድራኣ ምንባር ቀጺላ፣ ትጽዕርን ትሕግዞም ድማ ነበረት። ጆን እውን ህይወቱ ቀጺሉ፣ ግና ንኤሚ ወትሩ ይዝክራ ነበረ። ዓመታት ሓሊፉ፣ ኤሚን ጆንን ግና ይፋቐሩ ነበሩ። ፍቕሮም ፈጺሞም ኣይረስዕዎን። ሓደ ሓደ ግዜ ፍቕሪ ጥራሕ እኹል ከም ዘይኮነ ፈለጡ። ህይወት ከቢድ ክትከውን ከም ዝኽእል ተማሂሮም፣ ፍቕሮም ግና ወትሩ ኣብ ልቦም ዓቑሮም ነበሩ። ኤሚ ኣብታ ዓዲ ሰሪሓ ንስድራኣን ንጎረባብታን ትሕግዝ ነበረት። ንኹሉ ሰብ ለዋህ ስለ ዝነበረት፣ ሰባት እታ ዓዲ ይፈትውዋ ነበሩ። ጽቡቕ ልቢ ከም ዘለዋ ይፈልጡ ነበሩ። ጆን እውን ይጽዕርን ንስድርኡ ኣብ ንግዶም ይሕግዞም ነበረ። ንኹሉ ሰብ ለዋህን ፍትሓውን ድማ ነበረ። ሓደ መዓልቲ ኣቦ ኤሚ ኣዝዩ ስለ ዝሓመመ፣ ኤሚ ኣዝያ ተሻቐለት። ለይትን መዓልትን ድማ ትከናኸኖ ነበረት። ክሓዊ ኢላ ድማ ትጽሊ ነበረት። ጆን ብዛዕባ ኣቦ ኤሚ ሰሚዑ ክሕግዛ ደልዩ። ንኤሚ ክርእያ ከይዱ፣ "ኤሚ፣ ብዛዕባ ኣቦኺ ምስምዐይ ኣሕዚንኒ፣ ክሕግዘኪ ይኽእል ዶ?" በላ። ኤሚ ብልውሃት ጆን ተተንኪፋ፣ "የቐንየለይ ጆን፣ ደገፍካ ንዓይ ብዙሕ ትርጉም ኣለዎ" በለቶ። ጆን ንስድራ ቤት ኤሚ መድሓኒት ምግብን የምጽኣሎምን ብተደጋጋሚ ይበጽሖምን ነበረ። ኣቦ ኤሚ ድማ ቀስ ብቐስ ስለ ዝሓወየ፣ ኤሚ ንጆን ኣዝያ ኣመስገነቶ። "ጆን፣ ዓብዪ ልቢ ኣለካ፣ ስለ ዝሓገዝካና የቐንየለይ" በለቶ። ጆን ፍሽኽ ኢሉ፣ "ኤሚየ፣ ወትሩ ምሳኺ እየ" በላ። ኤሚን ጆንን ዝያዳ ግዜ ብሓንሳብ ከሕልፉ ጀመሩ። ብዛዕባ ሕልምታቶምን ተስፋታቶምን ተዛረቡ። ገና ከም ዝፋቐሩ ደጊሞም ኣፍለጡ። ወለዲ ጆን ግን ፍቕሮም ፈጺሞም ከም ዘይቕበልዎ ስለ ዝፈለጡ፣ መሓዙት ኮይኖም ክጸንሑን ነንሕዶም ክደጋገፉን ወሰኑ። ሓደ መዓልቲ ጆን ንስራሕ ናብ ከተማ ክኸይድ ስለ ዝነበሮ፣ ንኤሚ "ንቑሩብ ግዜ ንከተማ ክኸይድ እየ፣ ግና ደብዳበ ክጽሕፈልኪ እየ" በላ። ኤሚ ብጣዕሚ ሓዚና፣ ግን ድማ ተረዲኣቶ። "ጆን፣ ክናፍቐካ እየ፣ ግን ድማ ደሓን ኩን" በለቶ። ጆን ንኤሚ ሓቒፉ፣ "ኣነ እውን ክናፍቐኪ እየ፣ ግና ቀልጢፈ ክምለስ እየ" በላ። ጆን ናብ ከተማ ከይዱ ጽዒሩ እናሰርሐን ብዙሕ ሓድሽ ነገር እናተምሃረን፣ ንኤሚ ድማ ደብዳበታት ይጽሕፈላ ነበረ። ብዛዕባ ህይወቱ ኣብ ከተማ ይነግራ ነበረ። ኤሚ እውን ንጆን ደብዳበ ትጽሕፈሉ ነበረት። ብዛዕባ ህይወታ ኣብ ዓዲ ትነግሮ ነበረት። ኮታስ ሓሳባቶምን ስምዒታቶምን ብደብዳበ ይለዋወጡ ነበሩ። ግዜ ሓሊፉ፣ ጆን ድማ ኣብ ስርሑ ዕዉት ኮይኑን ገንዘብ ዋህሊሉን ንስድርኡ ሓገዘ። ንኤሚ ግና ፈጺሙ ኣይረስዓን። ገና የፍቅራን ኩሉ መዓልቱ ይሓስባን ነበረ። ኤሚ እውን ብዛዕባ ጆን ትሓስብ ነበረት። ትናፍቖ ነበረት። ብዛዕባ ዓወቱ ክትሰምዕ ከላ ትሕጎስ ነበረት። ሓደ መዓልቲ ጆን ነቲ ዓዲ ክበጽሕ ወሲኑ ንኤሚ ክርእያ ደለየ። ገና ናብ ገዛ ከይዱ ማዕጾ እንኳሕኲሑ፣ ኤሚ ማዕጾ ከፊታ ንጆን ምርኣያ ብጣዕሚ ኣገረማ። "ጆን ተመሊስካ?" በለት። ጆን ፍሽኽ ኢሉ፣ "እወ ኤሚ፣ ናፊቐኪ ነይረ" በላ። ንነዊሕ ግዜ ተዛሪቡ፣ ጆን ንኤሚ ብዛዕባ ህይወቱ ኣብ ከተማ ነገራ። ኤሚ ብወገና ንጆን ብዛዕባ ህይወታ ነገረቶ። ሰሓቑን ተዘክሮታቶምን ተኻፈሉን። ጆን ደጊሙ ንኤሚ "ገና የፍቅረኪ እየ፣ ምሳኺ ክኾን እየ ዝደሊ" በላ። ኤሚ ተሓጎሰት፣ ግን ተሻቐለት። ጆን "ኣነ እውን የፍቅረካ እየ፣ ብዛዕባ ወለድኻ ኸ?" በለቶ። ጆን "ደጊም ገንዘብ ዋህሊለ እየ፣ ክንነብር ንኽእል ኢና፣ ፍቓድ ወለደይ ደጊም ኣየድልየንን እዩ" በላ። ኤሚ ብትብዓት ጆን ተተንከፈት። ኤሚ ድማ ብወገና "ጆን፣ ኣባኻ እሕበን እየ፣ ግን ንኣኻ ጸገም ክፈጥረልካ ኣይደልን እየ" በለት። ጆን ድማ "ኤሚየ፣ ንስኺ ኢኺ ሓጎሰይ፣ ምሳኺ ክኸውን እየ ዝደሊ" ኢሉ መለሰላ። ኤሚን ጆንን ብሓንሳብ ክኾኑ ወሰኑ። ግና ቀሊል ከም ዘይኸውን ይፈልጡ ነበሩ። ነቲ ብድሆታት ክገጥሙ ግና ድሉዋት ነበሩ። ምስ ፈተውቶምን ስድርኦምን ኣብ ሓንቲ ንእሽተይ ስነ-ስርዓት መርዓ ተመርዓዉ። ስድራ ቤት ኤሚ ብመርዕኦም ኣዝዮም ተሓጎሱ። ምኽንያቱ ጆን ጽቡቕ ሰብኣይ ምዃኑ ይፈልጡ ስለ ዝነበሩ። ወለዲ ጆን በቲ መርዓ ኣይተሓጎሱን። ኣብ ስነ-ስርዓት መርዓ እውን ኣይተረኸቡን። ጆንን ኤምን ግና ነዚ ከዕንቅፎም ኣይፈቐዱን። ነንሕድሕዶም ስለ ዝፋቐሩ፣ ህይወቶም ብሓባር ከዕውቱን ክመርሑን ድማ ቆሪጾም ነበሩ። ጆንን ኤምን ናብ ከተማ ከይዶም ሓድሽ ህይወት ብሓባር ጀመሩ። ጽዒሮምን ሰሪሖምን ድማ ነንሕድሕዶም ተደጋገፉ። ብዙሕ ብድሆታት ኣጋጠሞም፣ ፍቕሮም ግና ኣበርትዖም። ነንሕድሕዶም ክሳዕ ዘለዉ ዝኾነ ነገር ክሰግርዎ ከም ዝኽእሉ ፈለጡ። ዓመታት ሓሊፉ፣ ኤሚን ጆንን ሓደ ሕጉስ ህይወት ብሓባር መስሪቶም፣ ውሉዳት ወሊዶም፣ ዋጋ ፍቕርን ልውሃትን ድማ መሃርዎም። ነቲ ጉዕዞኦምን ዘጋጠሞም ብድሆታትን ፈጺሞም ኣይረስዕዎን። እኳ ደኣስ፣ ሓቀኛ ፍቕሪ ጽኑዕ ምዃኑን ዝኾነ ዕንቅፋት ክሰግር ከም ዝኽእልን ፈለጡ። ጆንን ኤምን ብሓባር ኣሪጎም፣ ንህይወቶም ብሓጎስን ኩርዓትን ድሕሪት እናጠመቱ፣ ፍቕሮም ዝሓሹ ሰባት ከም ዝገበሮም ፈለጡ። ነንሕድሕዶም ነቲ ብሓባር ዝሃነጽዎ ህይወት እናመስገኑ ነበሩ። ከምኡ ድማ ኤምን ጆንን ነቲ ዝተኻፈልዎ ፍቕሪ ወትሩ እናኽበርዎ ንዘለኣለም ብሓጎስ ነበሩ። ሓቀኛ ፍቕሪ ፈጺሙ ከም ዘይመውት ፈሊጦም፣ ፍቕሮም ንህይወቶም ትርጉም ዘለዎን ጽቡቕን ከም ዝገበሮ ምስ ፈለጡ ድማ ሰላምን ፍቕርን ረኸቡ። ተፈጸመ።